ብሪጣንያ ንደሴታት ቻጎስ ናብ ሞሪሸስ ንምርካብ ዝነበራ ውጥን አቋሪጻቶ ብሪጣንያ ነቲ ኣብ ህንዳዊ ውቅያኖስ ዝርከብ ደሴታት ቻጎስ ናብ ሃገረ ሞሪሸስ ንምርካብ ዝነበራ ውጥን ንግዚኡ ዶ ከም ዘበሎ ተፍሊጣ እዚ ዝኾነሉ ቀንዲ ምኽንያት ድማ ፕሬዝደንት ዶናልድ ትራምፕ ነቲ ስምምዕ ብትሪ ስለ ዝነቐፎ እዩ እቲ ውጥን ብሪጣንያ ነተን ደሴታት ሂባ ነቲ ኣብታ ዝዓበየ ደሴት ዲዮጎ ጋርሲያ ዝርከብ ስትራቴጂካዊ ወተሃደራዊ ማዓስከር ግን ን100 ዓመት ተኻርያ ክትቀመጠሉ ዝብል ነይሩ ሕጂ ግን እቲ ስምምዕ ተሰሪዙ ወይ ድማ ደስኪሉ ይርከብ ፕሬዝደንት ትራምፕ ነዚ ስምምዕ እዚ ዓብ ነት ክብሎን ኮሎ ብሪጣንያ ነዚ ወተሃደራዊ ማዓስከር ብላሽ ክትህቦ ትደልላ ክብል ምዝራቡን ቻይናን ሩስያን ነዚ ናይ ድኻ ምልክት ገይረን ክሪኦ ከም ዝኽእላ አጠንቂቑ ብጽሕፈት ቀዳማይ ሚኒስተር ኪር ስታርመር እዚ ስምምዕ እዚ ክቕጽል ዝኽእል ደገፍ ኣሜሪካ እንተረኺቡ ጥራይ ኢሉ ክሳብ ሕጂ ካብ ዋሽንግተን ወግዓዊ ደገፍ ስለ ዘይመጸ እቲ ስምምዕ ኣብ ባይቶ ንምጽዳቕ ግዜ የብሉን መሪሕነት ተቃዋሚ ሰልፊ ብሪጣንያ ኬሚ ባዶኖክ እዚ ስምምዕ እዚ ናብ ሓመድ ክድርበሎ ወይላ ብሪጣንያ ንናይ ገዛ ርእሳ ማዓስከር ንምጥቃም ክሳብ 9 ሚልዮን ፓውንድ ልዕሊ 150 ሚልዮን ዶላር ኣብ ዓመት ክትከፍል ምውሳና ጌጋ ምዃኑ ገሊጻ ብሪጣንያ ነዘን ደሴታት ካብ 1960ታት ጀሚራ ክትቆጻጸረን ዝጸንሐት ኮይና ነቶም ነበርቲ ድማ ካብቲ ቦታ ኣውጽያቶም እያ ብ2019 ቤት ፍርዲ ዓለም ብሪጣንያ ነተን ደሴታት ናብ ሞሪሸስ ክትመልሰን ምኽሪ ሂቡ ነይሩ ሕጂ ግን ብሰንኪ ጸቕጢ ትራምፕን ሻቁሎት ጸጥታን እተን ደሴታት ናብ ዋናታቱ ናይ ምርካብ ጉዳይ ንግዚኡ ደው ኢሉሎ